مسحوي ناوي كتكيد كمي غير كم زرقصه كتماخرني ها ليدو كاب ايدي وصع مالت سماي مدري دما سماي كوينا مالتيو نعم صراحه ده ليديا تبزح زلها ولاس كل غزي كمزي اخفيها بجها مس بلوم دحن سمو يصنحنا هجي كاب ترخبك انت هجبرال نزاق بالكرقصه قال ميلا بالحات وي تأمر ولا مستفاقر قال متحليك حاسس مسبلهم هجس عدنك اسكاني بزوح عينات فقري رئينينا مو هاي كم زنات كان بل صبو جيركا تحزني كاب صباح حدا بحدا تتكبر مسبلهم تحانتي كسمع ازنو قتر مجمرتا فقرين أخا أنت إلى أنت زحاتكاس أنت الكمس ملس كالي مسبلة توماس انت قد فنان رسائل كانت مخرخة قبل هجك مرامر جيزي بلي مسبلو حراي نسوس نقجفو نحان تقال كتقربا كلها نمنت إلا ما تقربا كمزلها كفلم وكتنا تصرا لألا كان يبلكم مسبلو أتحوي مسقال تقرارب دعا محازا خاص أني حامل الوقت أفكارتك هتكون وين الرئيس قبل ما نفقرت منا تكون بر انت دعا مسبلو بزخونا أما حافتين كلها بل سمع كل جزء مسحان تقول كتلا لخلها جدا إلى ما حاك تنتصر لك أنا نزقون نمنتي دليا نجانزم نفقريك نجر حدار نمحزنت ولا نسجر كون كالئن إلى ما هم مسفلت قدم أو صايد كتسر كابستر فقنا ما حزا قرم صنحيكا أمانجو يفكرك يمستولقنا زيت فتوكا أنت صنحها أزاسب نحزنت كان فقر خان بحانسب تخسروا لخوالتين كم محازاي حافتيون كتبلا صنحيكا نسجر كب كتحاتا قبؤنا يكونن نمنتي مس دلا زيت وصونا أخاز من كتيكون سلازي نفسها أو جابيركا نعاون كبتا وجابيرا مجمرتا نحانتو قال كتقربا خلها دليتات كامل صار تمراتين نفقرين تتمني خادما كله ناقر كازبلا نيم حزنة تكون يولون تحزني على خدو ولا صيلي زلفلف زلخو مسبلهم كاسل ترى قال يرد أنا لا قال كم شمو مسبلو هلا نسخة بسخنم إذا نسخة تخدو زلحة من قدي ناب أب أنكل محزنة حونا زود أمبر نافقر زبصح يكونن لب قول عنستيتي نمسلب لألو كله زسرع نفسخة مخبار نفسخة مفتوني نفسو زكبرة زفتون دماه نقال أسب كفتو خنا كخبر زخيل سلازي نفسخة كب أخبركا نمسمع كالات كادمال لألو كله كسرع قلالو قول عنستيتي بتفترعات صنيلو زسمع ودي كتفتو مقاتيام زخون شجر مستنغركون ولا يتحجز كسب تود بتغزتي كتسمعك لك أزدما زيادة نكتعملك من قدك تسرقلك يكبكنا أبلبا زأقرطو زبلا حانتك كاترفت كتنغرك كجمرة قال أميناتك مالت دمام أبينات بي أمزجيك مالتيو كتحجز أبتخلل نجر زبلا كتحجز كتقللك إذا كسب حجي كلك صنحنا مسمرك عند حلقيو نأ كم زد دليس لزبلتك ترى كل سئلك تقبر لا أنت خنك مالت زقدفك قدفك ولا أي تعمك أبني مسار محزة كم تأتوك زيك حد حكيم نسخون كذا حجي نسخة كتقبر صنحك حقي حانت مقالتي صبو أب زقبر كل ساعات كتفتوني بزبل كمارة زبلتك تقبرلا دولا كتسمى خلاها كسب مفتقرك ترسى بحاجوس ونخا أطفيها تسرع سرقلم محجازك صبقك أنت هنا نفقري إلك تقبرو كسب زحلها زقبأ مسرح سلازي تتكمك كسب حجوز يتكارخب قالو بتسفى تقوعز اللهم كم زيت أبيا سلازي فلتتك فلوين أجر سلازي رعتك كسلتك زي حسيوم سلازي ነገራት እኮ ኦሮሞይ አበላሽኸ እንደኻ እንተ ኮይኑልካ ካብቲ ትገብሮ ዝነበርካ ዘበል አንጻር ክትገብር ኢኻ ሽዑ ምናልባት ኣብ ልዕልኻ ተገዳስነት እንተለዋ ክትመጻክያም ተገዳስነት እንተዘይብላ ድማ ቀብኢስካ ንቕድሚት ትስጉም መቼም ጓል ናይ ብልባ እንተፈትያ እንታይ ከም ትገብር ምናልባት ንስኻ ተሞክሮ የብልካ እንትኮን እምበር ተሞክሮ ዘለና ኣጸቢቕና ንፈልጦም ዘፍቀረት ጓል 24 ሰዓት ምሳኻ እንተትሕሎ ኣይትጸልአንያም 10 ጊዜ ምክንያት እንዳደለየት ትደውለልካ መልእክቲ ትሰድድ
ምስ ትድውለላ እሞ ምስ ፍጥነት ድምፂ ትቕበለካ ምስ ትፅሕፉን ከምኡ ተኣላዲማ ትምለስ። እታ ዘይትግደሰልካ ወይ ናይ ፍትወት ምልክት ዘይብላ ጓል ግና ንስኻ ጥራሕ ክድውለላ እምበር ሓሲባ ከማ ኣይትድውልን ዳሓይካ ኣይትገብርን። ምስ ትድውል እውን ብዙሕ ከይተገደሰት ሽዑ ክትቅበለካ ትኽእል ወይ እንድሕር ሳልስቲ ትምለሰካ ትኸውን። ሓቀይ ከምኡ እንድያ ግዲ ትገብረካ ሊድያ ምስ በሉ ነቲ ተመሲጡ ዝሰምዕ ዘሎ ዓቤል ደፈናስከ ቁስልና ይትውድአና ኣታ ከመይ መሕረር ድያ ገለ ምስ ትደሊ ጥራያ ትድውል ኣነ ክዕልላ ኢለ ምስ ዝድውል ብጌጋ ቀጢፋ ተቐቢላት ናይ ትፈልጥን ኣታ ከመይ ዳ መሲልካ ምስ በሎም እሞ ካብዚ እንታይ ክትርዳዕ ትኽእል ምስ ሓተ ቶማስ ኣይፈልጥኒ ሓደ ኣነ ዝደሊ ብዝኾነ መንገዲ ልባ ሰሊበ ክውና ጥራዩ ነዚ ጥራይ ሜላ እንተለካ ኣምፅእ ምስ በሎም በቃ ነገራት ፀየከ ካብ ሓለኻ ትግደሰልካ ናይ ትግደሰልካ ንምፍላጥ እግራ ተሕፅር ንስኡ ናይ መጀመርታ ስጉምቲ ምስ ደወለትልካ ኣይትቀበላ ፀኒሕካ ገለ ትምለሰ ንኣ ከምዚ ኣምፅኣለይ ምስ ትብለካ ኣይትእመንን ትብላ ኣንጻርቶም ካልኦት ኣወዳት ትኸይድ ማለት እዩ በዚ ትሰማማዕ ዲኻ ምስ በሎም ኣበይኸ ክኣቱ ይፍትኖ እምበር ምስ በለ ብዝኾነ ናይዚኣ ደሓን ኣብ ድሕሪ ጅግና ምስ ዝኾነት ጓል ምስ ትቐርብ ዕላማኻ ኣነፂርካ ምቕራብ ተመራፂ እዩ። ኣብ ጉዕዞ ሂወት ግና ዘይሓሰብካይ ነገር ከጋጥም ስለ ዝኽእል ውፅኢት ዘወሰድካይን ስጉምትታት ምዃኑ ኣሚንካ ዝሓበካ ተቐቢልካ ምኻድ ምስ በሎ ብጀካ ሊዱ እምበር ንኻልእ ዝኸውን ዓይኒ የብልን ካልእ ኣይትበለኒ በሎ ድሮ መንፈሱ ናብ ሊዱ እንዳለኣኸም ንፀባሕቱ ኣገዳሲ ሕቶ ስለ ዝነበራ ሊድያም ናብ ኣቤል ምስ ደወለት ዋላ እኳ ብውሽጡ እንተተሓጎሰ እንተኾነ ቶማስ ኣብ ጥቕኡ ስለ ዘሎ ነቲ ዝብልውን ግድን ከተግብር ስለ ዝነበሮ ምስ ናይ ድሌቱ ክሳብ ተአፀው ስኢሉ ተዓዘባ። የግዳስ ክትኩርያ ስለ ዝበለ ስግኣት ንዕለቱ መላእ ሰብነት ወረሮ ኣታቶም ይሓወይ ክድውለላ ዶ ገለ ድሓር ከዓ ከይትኩርሞ ከይትረሕቐና ምስ በል ኣያ ኣቤል ድሌትካ ግበር ኣነ እቲ ክትገብሮ ዝግብኣካ ነገር ነጊረካ ኣለኹም ተካስሮ ነገር ክሳብ ዘይሓለወካ እንታይ ኣቕልኻ ተፅብእ ሕድእ እበል ደላይት እንተኾይና ድማ መሊሳ ትደውል ወይ ፅንሕልካ ትምለሳ ምስ በል ኢልካ በለ ከይፈት እወ ኢለ ተረር ክትብል ኣለካ ምስ በሎ ነፍትን በለ ሊድያ ብወገና እንታይ ኮይኑ ደኣሉ ኣይሰምዓ ማለት እዩ ደሓን ዘይተመሊሱ ክድውል ስለ ዝበለት ካይደገመት ሰቐለም እንተኾነ ወዲ ክድውልህ ስለዘይሰምዐት ድሕሪ ናይ ፈርቀት ሰዓት ትፅቢት መሊሳ ደወለት ንመሓወይ ሕጅስ ክቕበላ ገላ ኮይና ከይትኸውን ምስ ብሎ ምቕባል ተቐበላ ከምዚ ኮይኑ ከምዚ ኢልካ ምክንያት ከይተበዝሕ ስምዓያ ደሓን ምዃኑ ኣረጋጊፅካ ከምዚ ግበረለ ወይ ከምዚ ምስ ትብለካ ስራሕ እዩ ዘለኹ ኣብ ዝጠቕመኒ ክድውል ኢልካ ራይ ኣፅዋ ምስ በሎ ሃራይሉ ኣብ ኣጋ ምዕፅዋ ትቕብል ኣብል ሄለው ልዱ ኢሉ ሓተፍታሕ ክብል ብዓይኑ ስለ ዝገንሖ ከይፈተወም ናይ ውሽጡ ስምዒቱ ተቋፂሩ ናይ ደሓን ምስ በላ ደዊለልካ ኣይተቐበልካለን እንተኾንካ ምስ በለቶ ስፒከር ገይሩ ይዛረብ ስለ ዝነበረ ከይትምልሰላ ዝብል ምልክት ስለ ዝረኣዩ ቶማስ ብዝኾነ እንታይ ከይደለኺ ምስ በላም ኣብ ኦንላይን ሓደ ፎርም ክመልእ ደለይሲ ክትሕግዘኒ ምስ በለቶም ንመዓሲ ምስ በላ ሰለስተ መዓልቲ ዳ ዕድላለኒ ግና ሕጂ ሓሲበ ከለኹ ሕጂ ክንገብሮ ደሊ ምስ በለቶም ናብ ቶማስ ምስ ጠመተ እፀዋ ዝዓይነቱ ምልክት ምስ ኣርኣዩ ሕጂ እኳ ክንደናይ በኣለይ ክድውለልከ ሕጂ ስራሕ ዘለኹ ምስ በላ ካብ ትፅቢታ ወፃኢ ስለ ዝኾነ ኮርናፍናፍ እንዳበለት ቴሌፎን ዓፀወት እንተ ኣቤል እውን በይኑ ነይሩ እንተ ዝኸውን ምስ ፍጥነት ብርሃን ተቐዳዲሙ ጥብ ምስ በላ ነይሩ ገፃ ክርኢ ድምፃ ክሰምዕ ከመይ ዱ ዝብሕግ ጥራይ ንእሽተይ መመቕኒታይ ዝደሊ በለስከ የሳልጠልካ በለና እምበር እዚኣመለ ገይረ ኣለኹ ምስ በሉ ሕጂ ኣብ ዳዓርከይ ኣሕጒስካኒ ፍትወት ሃራይ ስለ ዝበልካ ጥራይ ኣይመፅን እዩ ከም ተሓሊላ ብግብሪ ካብ ሓደ ብዙሕ ግዜ ኣረጋጊፅካ ኣለካ ምሽ ስለዚ ጥቕሚ ናትካ ከዓ ክትርድኦ ክትክእል ኣለዋ ከምዚ ኩሉ ግዜ ብቐሊሉ ትረኽበካ እንተኮይና ምሳኻ ዘሎ ወርቂ ዳርጋ ጨርቂ ከይከውን
ከጥንቃቅ ክትከላለካ ኣይመስለካ ምስ በሎ እንደ ኣርከይ መዓረይ በቲ ኩነበት ልዱ ኣብ ሕቕፈይ ከተኣቱ ጥራሕ ብሓገይ በለ ኣኣሚቑ እንዳስተንፈሰ ሓንቲ መዓልቲ ተጸሚሙ ምስ ሓለፈ ግና ደውለላ እንደበለ ውሽጡ ረበሾም 10 ጊዜ ሞባይሉ ኣልዒሉ ሊዱ ትብል ክጸቀጥ ምሽ ይደሊ መሊሱ ድማ ይገድፎም ብምድንጋይ ትኩሪ መሲሎ ብጣዕሚ ተሻቐለ ተረበሸ ተጨነቐ ኣብ ዘይኮነ ነገር ቶማስ ይውድቆ ክሕሉን ፍርሓት በሎም ኣታ እንታይ ኢኻ 10 ጊዜ ፀብሓ ኣይጥዕምን ከምዛ ዝበላ ሰበይቲ ናብዝን ትብል ምስ በለ ቶማስ ኣታ ቶማስ ሓወይ ሕጅስ ክድውለላ ዶ ክምለሰኪ ኢልያ እኮ ሓደ መዓልቲ ሓሊፈ ምስ በለ ሓደ ነገር ዶ ክነግረካ ግደፎ ናይ ጓል ኣብ ዝኾነ ነገር ክትሕወኽ ይብልካን ደቂ ሰባት መብዛሕትኡ ግዜ ነገራት ብናቶም ዓይነት ጥራሕ ስለ ዝርእይዎ እቲ ዝሓስቦ ነገር ሽዑ ንሽዑ ክፍፀመሉ እዩ ዝደልዩ ኩሉ ግዜ ዋላ እውን ክትገብር እንዳከኣልካ ወይ ከም ትገብረሎም እንዳፈለጥካ ሕድ እበል ተረጋጋ እዚ ካብ ነብስኻ ምክባር ሓሊፉ ዘይተደለየ ውሳነ ካብ ምውሳኑን ይሕግዘካ ጥራሕ ዘይኮነስ ጉልበትን ግዜን እውን ይቁጥበልካ ስለዚ ርግእ ሕድእ ክትብል ፈትን ምሕዋኽ ተብተብ ምባል ኣየድልን እዩ ዝኾነ ሰብ ድማ ንሱ ስለ ዝደለየ ጥራሕ ዘይኮነ ናትካ ዘለኻዮ ወይ ንስኻ ዘለኻዮ ኩነታትን ሓዋኹን ኣብ ግምት ክተእትዎ ክትክእል ኣለካ ሊዱ ከዓ 3 መዓልቲ ጊዜ ኣለኒ ትብል ነይራ ምሽ ቀድሚኡ በዓላ እንተገይራቶ ፅቡቕ እንተዘይኮነ ግና ጉዳይካ ንዘይኮነ ነገር ንተኸበሉ ሞ እንታይ ጸደፍደፍ ዝብል ኣለካ ክሳብ ሕፀፅ ጉዳይ ዘይኮነ ኣብዘን 3 መዓልቲ ተረጋጊእኻ ክትገብረላ ትኽእል እንዲኻ ምስ በለ ኣታ ንሱ ደኣ ንሱ እንዲ እሞ ገፃ እንዲ ክርእዮ ደሊ መመክኔታ ረኺቦ ከለኹ ክኸይድ ደሞ ኢሉ ብድድ በለ